ጢጥ ትብል ሓቀይ ኣለኹም ዲኹም? እወ። እንድሕር ሞይቱ ኸ ከመይ ኢና ነርና? ከምዚኣ ዲና ነርና ህይወት መንፈሳዊ ነገር ወይስ ሙት ኢና ነርና? ነኖ ካብ ሞት ይውፅኡና። እዚ ብርግፅ ሓቂ እዩ። ሕጂ ናይ ካልቪን ሓሳብ እሞ እቲ ዝሞተ ድዩ ደኣ ሕራ ኢሉ ኣሜን ኢሉ ፃውዒት ተቐቢሉ ወፂኡ ኣይፋልን እዩ ድብል ዘሎ። እወ፣ እቲ ናይ ኣርሚንያን ግን ወላ ሙት እንተኾነ እኳ ነቲ ሰናይ ነገር ግን ክመርፅ ንእሽተይ ንሳ ሕራይ ኢሉ። ሕርየት ትብል ዓባይ እታ ኢሌክሽን፣ ፕሪደስትንድ ዝብል ፕሪደስቲኔሽን ንብሎ ዝብልዎ ዘረባታት ኣብታ ሕርየት እያ ዘላ። ሕርየት ሲ እታ ናይ ካልቪን ኣተሓሳስባ እንታይ እዩ? ካልቪን እንታይ ድብል ዘሎ? ካብዚኣቶም እከለ፣ እከሊት፣ እከለ፣ እከለ ኢሉ እግዚኣብሔር ዝመርፅ። ንሱ ብዘይ ቅድመ ኩነት ኣምላኽ እዩ ዝመርፅ። ንኖ ይብል ድማ ኣርሚንያን። እቲ ፃውዒት ንኹሉ ተዋሂቡ ሕራይ ኢሉ ድውስን ግን ሰብ እዩ ድማ ድብል ናይ ኣርሚንያን። ኣብቲ ሕርየት፣ እቲ ሕርየት ንኹሉ እዩ። እሞ እዚ ቃል ኣምላኽ ሕርየት ዝብሎ ዘሎስ ንኹሉ ዶ እዩ ክብሉ ከለዉ እቶም ናይ ካልቪን ግን ነኖ ሓሪኹም ክብል ከሎ፣ ተሓሪኹም ኢኹም፣ ተፀዊዕኩም ኢኹም ክብል ከሎ specific by your name፣ ብሽምካ፣ ንስኺ፣ ንስኻ፣ ንስኻ ተባሂልና ኢና ንፅዋዕ ኢሎም ካልቪን ኣምኑ። ነኖ እግዚኣብሔር ንኹሉ እምበር ሓርዩ፣ ንኹሉ እምበር ኣፍቂሩ ዝብል ድማ ካልኣይ ኣብ ቦታኹም ኣብይ ምዃንኩም ገሊኹም ሪኦ ኣለኹ። ነናይ ኣሜን ከም ትብሉ ዘለኹም። እዚ ግን ንስቕ ኢሎም ኣይኮኑን ዝዛርብዎ ዘለዉ። እዚ መፅናዕቲ ተገይሩሉ፣ ተኸራኺርካ፣ ተዛሪብካ፣ ክንዲ ዓመታት ገና ዘይተወደአ ጉዳይ እዩ። እቲ ዕርቂ፣ እዚኣ ከባድ እያ። እቲ ኣቶንመንት፣ እቲ ሓደ ሊሚትድ፣ እታ ኤል ዝነበረት እያ። ሊሚትድ ኣቶንመንት ነይሩ፣ እቲ ሓደ ኸዓ፣ ኖ፣ ኖ፣ ንኹሉ። እቲ ምድሓን ናይቲ ደም ነቶም ጽዋዓት ጥራይ እዩ ይድብል ካልቪን። ዋው፣ ክትከብድ ከኣ እዚኣ። ናይ ኢየሱስ ክርስቶስ ደም እቲ ምድሓን ዝበሃል እቲ ጽድቂ ተዋሂቡ ዘሎስ እቲ ዕርቂ ነቶም ኣምላኽ ዝጸውዖም ጥራይ እዩ። እቲ ሓደ ግና ንኹሉ እዩ እቲ ዕርቂ ስለ ዘይተቐበልዎ እምበር ይብል ከኣ እቲ ኣርሚንያን። እቲ ጸጋ ንብሎ ዘለና እቲ ኢሬዚስትብል ኢልዎ ዝነበረ እዩ። እቲ ኣይ ኢሬዚስትብል እንተ ደኣ ኮይኑ እግዚኣብሔር እንድሕር ጸዊዑካ ይብሉ ካልቪን፣ እግዚኣብሔር እንድሕር ጸዊዕዎ መን እዩ እምቢ ክብል? እዚኣ ኸዓ ጽብቕቲ መሰረት ዘለዋ ትመስል። እግዚኣብሔር እናጸውዐ እምቢ ክብል ዝኽእል የልቦን። ምኽንያቱ በቲ ሓይሊ ኣሎ፣ በቲ ክእለት ኣሎ፣ እግዚኣብሔር ኣጸዋውዓ እውን ኣለዎ። እግዚኣብሔር ጸዊዑካ ሕራይ። እቲ ሓደ ግን እግዚኣብሔር ንኹሉ ይጸዊዕዎ፣ ሰብ ድማ ኖ ክብሎ ይኽእል ኢሎም ድማ ኣርሚንያን ድማ ይሓስቡ። ስለዚ እቲ ዕድመ ንኹሉ እዩ ተገይሩ፣ ግና እቶም ዝቕበልዎ እታ ናይ መወዳእታ እታ ፒ ዝነበረት ፐርሲቪረንስ ዝብል ነበረት፣ እታ ውሕስነት። ሓንሳብ ዝደሓነ ሰብ፣ ሕጂ ካልቪን ጸኒሑ፣ ካልቪን ስምዖ እሞ፣ ሓንሳብ እንድሕር ድሒንካ መን እዩ ጸዋዒ? እግዚኣብሔር ንዓኻ፣ ንዓኻ፣ ንዓኻ ኢሉ ካብ ኣምጻካ፣ ኣብ ኢዱ ካብ ሓዘካ፣ ካብ ኢዱ ክትወፅእ ኣይትኽእልን ኢኻ። ስለዚ ሓንሳብ እንድሕር ድሒንካ፣ ድሒንካ ኢኻ ይብል። እቶም ተጸውዑ ክሳዕ መወዳእታ ተጸዊዖም እዮም፣ በቃ ድሒኖም እዮም ይብል። ናይ ኣርሚንያን ድማ እቲ ጻውዒት ኣሎ፣ እቲ ጻውዒት ንኹሉ እዩ። ሰባት መሪጾም፣ ባዕሉ ሰብ መሪጹ ካብ ኣተወ፣ ሰብ መሪጹ ድማ ክወፅእ ይኽእል ትብል ድማ ብኣምላኽ ወገን ግን ውሕስነት ኣሎ። ሒዝናየን ዶ ድሓን? እዚአን ሓሙሽተ ካብተን ቀንዲ እየን። ብዙሕ ነገር ኣሎ፣ ደስ ብምበለና እንተነጽንዖ። ቤተ ክርስቲያን ኩሉ ሳዕ ደጋጊማ ደጋጊማ ክትምህሮ ዘለዋ ነገራት እዚ እዩ። እዚ እንድሕር ፓራዶክስ ኮይኑ፣ ማለት ኩሉ ሳዕ ድጋጮ እንድሕር ኮይኑስ፣ ስቕ ኢልካ ሸለል ኢልካ ትሓልፎ ኣይኮነን። ከነጽንዖ ግን ይግባኣና እዩ። ሕጂ ገሊኡ ሪኣ ቢልኩም፣ "ዋዕ፣ እዚኣ ጌጋ እያ" ኣይትበሉ። እዚ እንተድኸውን ነይሩ፣ ከምዚ ስቕ ኢልና ኣብ ንሕና ኮፍ ኢልና፣ "እዚኣ ጌጋ እያ" ንብላ እንተድኸውን፣ ቅድሚ ሸሓት ዓመታት ጌጋ እያ ኢሎም ምደምሰስዋ ነይሮም። ኣብዚ ሽዑ ጥቕስታት ናይ መጽሓፍ ቅዱስ ኣሎና ብዛዕባ እዚ ጽዋዓ ዝብል። ስለዚ ኣርእስተይ ኣበይ ደለኹ? ነቲ ተጸዋዕኩምሉ ጽዋዓ። ሓደ ነገር ኩሉ ዝሰማማዕ እንታይ እዩ? እቲ ጸዋዒ እግዚኣብሔር እዩ። እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ ጸዊዑና። እግዚኣብሔር ይመስገን። የሱስ ኣብ ሓንቲ ምዕራፍሲ ብዛዕባ ናይ ኣርሚንያን ዝመስል፣ ድሓር ብዛዕባ ናይ ካልቪን ዝመስል ጽሑፍ ዝጸሓፎ ዝተዛረቦ ኣሎ። እታ ብዙሕ እተካትዕ ጥቕሲ ወንጌል ዮሃንስ ምዕራፍ 6 እያ። ሰለስተ ዓበይቲ ጥቕስታት፣ ሰለስተ ጥራይ ዘይኮነስ ሰለስተ ፓራግራፍስ ከነንብብ ኢና ካብኣ። ሓደ ብሓንሳብ ተንብቡ ምሳይ ምእንቲ ከይትደኽሙ። ብሓንሳብ ዓው ኢልኩም ግን እስኪ ድምፅኹም ዓው ኢሉ። ሓደ፣ ክልተ፣ ሰለስተ። የሱስ በሎም፣ እንጌራ፣ ገሊኹም ኣይትዛረቡን ኢኹም ዘለኹም። ኣነ እኮ ድብለኩም ደለኹ ነቲ ቃል ኣምላኽ ኣንብብዎ። ንምንታይ መሲልኩም? ኣብ ውሽጥና ይኣቱ እዩ። ከተንብቦ ከለኻ ዝያዳ ኮንሰንትሬት ትገብር። ብሓንሳብ እምበኣር ኩላኻትኩም ሓደ፣ ክልተ፣ ሰለስተ። የሱስ በሎም፣ እንጌራ ህይወት ኣነ እየ። ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን እዩ። ግናኸ ከምቲ ዝበልኩኹም እዩ፣ ርኢኹምንስ ኣይኣመንኩምንን። ኣቦይ ዝህበኒ ዘበለ ናባይ ክመጽእ እዩ። ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ናይ ኣርሚንያን ድመስልን ናይ ካልቪን ድመስልን ኣሎ ዶ? እስኪ እምበኣር ክሓተኩም እየ፣ እንድሕር ኣጽኒዕኹም፣ እንድሕር ሒዝኩመን ኮይንኩም። እቲ ናይ ካልቪን መጀመርያ እንታይ እንታይ ኢና ኣለና? ካልቪን ድብል ዘሎ እቲ ምጽዋዕ ካብ መን እዩ ድመጽእ? ካብ እግዚኣብሔር። ናይ ሰብ ዋጋ ኣይኮነን፣ ናይ ሰብ ግደ ኣይኮነን። እግዚኣብሔር እዩ ዝጽውዕ ኢሉ። ስለዚ ምስ ጸዋዓካ ኸዓ ካብኡ ኸዓ ደውጻካ ኸዓ የለን። እቲ ጸጋ ኸዓ ንመን እዩ? ነቶም ሕሩያት፣ ነቶም ተጸውዑ ጥራይ እዩ ዝብል ሓሳብ ኣለዎ። ሓቀይ ንምንታይ ከምኡ ድሓስብ? ምክንያቱ ሰብ ብባዕሉ ብጣዕሚ ሓጢኣተኛ ስለ ዝኾነ፣ ብታ መጀመርያ ቶታሊ ዲፕራይቭድ ዝኾነ፣ ምንም ነገር ጽቡቅ ክርኢ ዘይክእል እዩ። ኦኬ፣ ኣይነይትያ ናይ ካልቪን ትመስል ካብዚአን? እታ ጸላም ድያ እታ ቢጫ? ክልቲኡ፣ ክልተ ብጫ ኣሎ። ሓደ ብጫን ሓደ ጸሊምን ኣሎ። እቲ ኣቦይ ዝህበኒ ዘበለ ማለት ሰብ ባዕሉ ደልዩ ደይኮነስ መን እዩ ዝህብ? ዋ፣ እዚ ከምቲ ዘለዎ ቃል ኣምላኽ እዩ። ኣቦይ ዝህበኒ ዘበለ እዩ ናባይ ዝመጽእ ኢሉ ኣሎ። ነቲ ናብኡ ድመጸ ድማ ይብል ኣሎ። ኣብቲ ኢተርናል ሴኩሪቲ ድማ እንታይ ድብል ዘሎ? ከቶ ንወጻኢ ኣይድርብዮን እየ። ኣብቲ ናይ ኣርሚንያን ዝመስል ግን እንህለት ላዕሊ ባዕሉ ንዓይ ዝኣምን ትብል ኣላ። ሓቀይ? እቲ ንዓይ ዝኣምን ማለት ናይ ባዕሉ ናይቲ ሰብ እቲ ምርጫ እዩ። ግን ኣብኣ ቅጽል ኣቢሉ ጎይታ እንታይ ኢሉ መሲልኩም? ኣይኣመንኩምን። ምክንያቱ ኣቦይ ርኢኹምንስ እንታይ ኮንኩምን? ርኢኹምንስ ኣይኣመንኩምንን። ንምንታይ ርኢኹምኒ ኣመንኩምንን? ምክንያቱ ኣቦይ ኣይሃበንን ንዓኹም። እዚ ሞር ዝያዳ ናብ መን ዝኸደት ትመስል? ጠቕላላ እቲ ሓሳብ ናብ ካልቪን ዝኸደ ይመስል። ግን ካልቪን ጥራይ ኣይኮነን ጎይታ ተዛሪቡ። ኣብዚኣ ዮሃንስ ምዕራፍ 6 ንቕንቅጽል ኢና። ከምቲ ዝለመድኩሞ ዓው ኢልኩም ምሳይ ከተንብቡ ኢኹም። ምክንያቱ ቃል ኣምላኽ እዩ። ካብ 39 ክሳብ 41። ሓደ፣ ክልተ፣ ሰለስተ። ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ኸተንስኦ። እዚ ፍቓድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ኸተንስኦ እምበር ሓደ እኳ ኸይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ። እንታይ ይውስኽ ኣሎ ጎይታ? ከም ብሓድሽ የትርረላ ኣሎ ደጊሙ። እንታይ ይብል ኣሎ? ረእዩ እሞ እቲ ርእዩ፣ ማይ ጉድነስ፣ እዚ ምልእቲ ሕጂ ኣርሚንያን ኮይና። ሓቀይ? ርእዩ እዩ ዝኣምን። መን እዩ ዝርኢ ዘሎ? ባዕሉ ርእዩ ዝኣምን ኢሉ ከዓ ይዛረብ ኣሎ። ንሱ እውን ንሱ ዝሃበኒ ዘበለ ዝብል ዘሎ መን እዩ ዝህቦ? እቲ ኣቦይ። እቲ ኣቦይ ዝሃበኒ ዘበለ ኢሉ ድማ ከም ብሓድሽ የትረላ ኣሎ። ንሱ ድማ ከም ዘይጠፍእ ይዛረብ ኣሎ። ሓደ እኳ ካብዚ እቲ ኣይጠፍእን እዩ። ኢተርናሊ ሴኪር ኣለኻ። እንድሕር ድሒንካ፣ እንድሕር ናብ ጎይታ መጺኻ፣ እቶም ሓደ እውን እኮ ይኣምኑ እዮም። ኣብ ኢድ ጎይታ ኮይንካ ካብ ኢድ ጎይታ ዝምንዝዓካ ከም ዘየልቦ እኮ ኣርሚንያን ይኣምኑ እዮም። እንታይ እዮም ግን ዝብሉ ዘለዉ? ጎይታ ስቲል እግዚኣብሔር ግን ፍቓድ ሰብ እዩ ዝሓትት። ክኸይድ ደሊኻ? ኖ፣ ኖ፣ ጽናሕ ምሳይ ይብለካ። ክትከይድ ደሊኻ? ምሳይ ኣሸካ ይብለካ። ኖ፣ ኣነ ክኸይድ ደልየ እንተ ኢልካስ፣ ሓይሉ ካልእ በርቲዑ ኣይኮነን፣ ግና ፍቓድካ ስለ ዘሎ እዩ ኢሎም እዮም እቶም ኣርሚንያን ዝኣምኑ። ኣብዚኣ ግን ሞር ካልቪን ደላ ትመስል። ሕጂ ዓው ኢልና ክነንብብ ኢና፣ ምክንያቱ ይረኣየኩም እዩ። ዋላ እቶም ድሕሪት ዘለኹም ሓደ፣ ክልተ፣ ሰለስተ። ኣብ ገና ኣብ ዮሃንስ 6 ኢና ዘለና፣ ካብ 44 ክሳብ 47። ሓደ፣ ክልተ፣ ሰለስተ። እቲ ዝለኣኸኒ ኣቦይ ዝሰሓቦ እንተ ዘይኮይኑ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕረይቲ መዓልቲ ከተንስኦ እየ። ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን እተማህረን ዘበለ ኸዓ ናባይ ይመጽእ። ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን። ንሱ እዩ ነቦ ዝረኣዮ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። ጎይታ እዩ ባዕሉ ዝዛረቦ ዘሎ። ኣቦይ፣ ኣቦይ፣ ኣቦይ እንተዘሰደዶ ማንም ናባይ ዝመጽእ የልቦን። እዚ ሞር 6:44 ተኣኪቦም ድመፁ ዘለዉ ሲ መን ድፀውዖም እዮም? ኣብቲ ስእሊ ገይረዮ ዘለኹ መን ድፀውዖም እዮም? ኣቦ እዩ ድፅዋዓካ፣ ንስኻ ብዝረኣኻዮ ኣይኮነን ይመስል። ካብ ኣቦ ዝሰምዐን እተማህረን እዩ። ኣቦ ክሰድድ ከሎ፣ ክምህር ከሎ፣ ኣቦ ከስምዕ ከሎ መን እዩ እምቢ ክብል እትብል ጥቕሲ ትመስል። ካልእ ዓባይ ጥቕሲ ኣብ ሮሜ ምዕራፍ 9 ደላ እያ። ኣብ ሮሜ ምዕራፍ 9 ካብ ርሑቕ ዘለኹም እውን ከተንብቡ ስለ እትኽእሉ ሓቢርና ክነንብባ ኢና። ሓደ፣ ሰለስተ። ካብቲ ከም ብሓድሽ ካብቲ ጸዋዒ እዩ እምበር ካብ ግብሪ ኣይኮነን እሞ፣ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕ ሲ፣ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ዘሎ፣ እቶም ደቂ ገና ከይተወልዱ ከለዉ ጽቡቕ ኮነ ወይ ክፉእ ከይገበሩ፣ እቲ ዓብዪ ነቲ ንእሽቶ ክግዝኦ እዩ ኢሉ ተባህለላ። እምበኣርሲ እንታይ ክንብል ኢና? ኣብ ኣምላኽ ዶ ዓመፃ ኣሎ? ያ የልቦን። ስለዚ ናይቲ ዝምሕር ኣምላኽ እዩ እምበር ናይቲ ዝደልን ዝጎይን ኣይኮነን። እዚ ብጣዕሚ ካልቪን ዝኾነ ናይ ካልቪን ትምህርቲ ዘትርር ዘሎ ቃል ይመስል። እቶም ኣርሚንያን ነዚ ብምንታይ ትርጉምዎ ከዓ ንዛረብ ኢና። ኣርእስትና ኣበየ ዘለኹ? ተጸዋዕናሉ ጽዋዓ ኣብ ኤፌሶን ምዕራፍ 4። ነቲ ተጸዋዕናሉ ጽዋዓ ክንፈልጥ እቲ ጸዋዒ ዝብል ቃል ኣብዚ ኣሎ ካብ ጅምር ከሎ። እምበኣር ጻውዒት ኣብ መጽሓፍ ቅዱስ እግዚኣብሔር ብፋጻ ከም ዝጸውዐ ኣንቢብኩም? ኣብ መዝሙረ እትያ ነይረ። ንቤተሰበይ ብፋጻ ጸውዓዮም ኢለ ጽሒፈላ። ብጣዕሚ እየ ፈትየያ። ከምዚ ፊጽ ኣቢሉ እግዚኣብሔር ካብቲ ጸዋዒ እዩ እምበር ካብ ግብሪ ኣይኮነን። እሞ እቲ ምኽሪ ኣምላኽ ብምንታይ ክጸንዕ? በጃኹም ባበልዋ፣ ፈሪሕኩማ በልዋ። ብምሕራይ። እዚ ምሕራይ ማለት ንድሕር ክሓሪ ኮይነ ካብዚ ስኺ፣ ስኻ፣ ስኺ፣ ስኺ፣ በቃ ምሓሬ ይመስል። እዚኦም ክልተ ሰባት እዮም ነይሮም። ብዛዕባኦም ኣብነት ይህብ ኣሎ። መን መን እዮም? ኣበይ ነይሮም? ኣብ ማህፀን ኣደ። እዚኦም ቆልዑ መዓስ እዮም ተሓርዮም? ሓደ ገና ኣይተወልዱን፣ ካልኣይ እንታይ ኢልዎም? ጽቡቕ ኮነ፣ ዋይ ኣታ ኣንብብወለይ እንዶ፣ ጽቡቕ ኮነ ክፉእ ከይገበሩ እንታይ ማለት እዩ? ምንም ክትገበርዎ ነገር የብሎምን። ሕጂ እቲ ምሕራይ ናይ ካልቪን ይቕበልዎ እዮም፣ ኣርሚንያን ይቕበልዎ እዮም። እዚኣ ከስምረላ ሕዝዋ እዮም። ካልቪን እንታይ እዮም ዝብሉ ዘለዉ? ኣንኮንዲሽናል ዝብልዎ፣ ንስኻ፣ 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 ንስኻ ኢሉ እዩ ድመርጽ ዝብል ሓሳብ ኣሎ። ኣብ ኣርሚንያን ግን እግዚኣብሔር በቲ ኩሉ ፈላጥ ምዃኑ፣ እቲ ድሓር እንውስኖ ስለ ዝፈለጠ እዩ እግዚኣብሔር ዝጽውዕ ዘሎ፣ ዝመርጽ ዘሎ፣ ዝሓርይ ዘሎ ዝብል ኣተሓሳስባ ድማ ኣሎ። ሕዝዋ እዚኣ። ስለዚ ምክንያቱ እግዚኣብሔር ይፈልጥ እዩ። እንታይ ይፈልጥ? ድሓር እንታይ ከም ንገብር ይፈልጥ እዩ። ስለዚ ዳንኤል ቅድሚ ምውላዱ፣ ኣስቴር ቅድሚ ምውላዳ ይፈልጥ እዩ። ሓቀይ? ስለዚ ፈሊጡ መሪፁ ኣሎ እዮም ዝብሉ እቶም ኣርሜንያን። ስለዚ እዩ ንያዕቆብ ኣፍቀርኩ ንኤሳው ከዓ ጸላእኩ ዝብል ዘሎ ኢሎም ኣርሜንያን ይርእይዎ። እቶም ካልቪን ድማ ከምቲ ዘለዉ ምንም ብኦም ዘይኮነስ እቲ ጸዋዒ እቲ ሕርየቱ ምእንቲ ክጸንዕ ሓርዩ ንያዕቆብ ድብል ኣሎ። ሓቂ ዘረባ ግን እዚ ጥቕሲ እዚ ብዛዕባ ክልተ ሰባት ዘይኮነስ ብዛዕባ ክልተ ኔሽን ይዛረብ። እዚ ምሕራይ ዝብል ዘሎ ንእስራኤል እግዚኣብሔር ከም ዝሓረያ ክሳዕ ሕጂ ምስክር ኢና። ኣብዚ እዩ ዝዛረብ ዘሎ። ምንም ነገር ብዝገበርዎ ዘይኮነስ ገና እግዚኣብሔር ግን ኔሽን ርእዩ፣ ህዝቢ ርእዩ፣ ንዓሌት ብምሉእ ርእዩ፣ ንሃገር ርእዩ እዩ ንያዕቆብ ፈተኹ ዝብል ዘሎ። ኮይኑ እውን ይብሉ ግን ቶም ወላ ካልቪን፣ ዋ፣ እሞ እስራኤል እታ ንሪኣ ዘለና እስራኤል ዘይኮነትን፣ ከመይ ኢሉ እግዚኣብሔር ነዚኣ ካብ ኩሉ ካልእ ሃገራት የፍቅራ? ስለዚ እግዚኣብሔር ይሓሪ እዩ ማለት እዩ። ስለዚ እዩ ድሓር፣ ዋ፣ እሞ ኣብ ኣምላኽ ደኣ እምበኣር ዓመፅ ኣሎ ክትብለኒ ዲኻ ምስ በለ፣ ኣብ ኣምላኽ በሉለይ፣ ኣብ ኣምላኽ ወይ ኖ፣ ኖ፣ ውሒዱኒ፣ ኣብ ኣምላኽ የልቦን። ድሓር ከምዚ ኢሉ፣ ኣታ ዓሻ፣ ንስኻሲ ነቲ ሰራሕ፣ ንስኻ ጭቃ ኢኻ፣ ነቲ ሰራሕ ጭቃሲ ክትካትዖ ትኽእል መን ኢኻ? ወይ ክጥዕም። እታ ናይ ኣይሮፕላን ዶ ክነምፃ? እቲ ብታሕቲ ኮይንካ ምንም ዘይትፈልጥ ሰብ ድጋጩ ዘሎ ድመስለካሲ ኣብ ኣምላኽ የለን። ግን እንታይ ከም ድገብር ዘሎ ግና ኩሉ ሕጂ ከይንርድኦ ንኽእል ኢና። ግን ነጽንዖ። ሓንቲ ከም ብሓድሽ ካልእ ጥቕሲ ክንርኢ ደልያ፣ ኣብ ጴጥሮስ ብዛዕባ እቲ ቀዳማይ ጴጥሮስ ምዕራፍ 2 ቁጽሪ 8 መዐንቀፊ ከውሒ ኢልዎ። እምኒ መዐንቀፍን ከውሒ ምንስታትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ። ነዚ ድማ እንታይ ደኣ ስቕ ኢልኩማ? ነዚ ድማ ምዱባት እዮም። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም። እቲኣቶም ምዱባት እዮም ክብል ከሎ የፍርሓካ። ምልስ ኢሉ ልክ ሽዑ እኮ ይዛረብ ዘሎ። ኣብኣ ከሎ ግና ንስኻትኩም ግና ይብል ኣሎ። እምበኣር ኣሕዋተይ፣ ኣነ ሕጂ መእተዊ ምእንቲ ስቕ ኢልና ደይ ንፈልጦ ከይንኸውን እየ ትንክፍ ከብሎ ደልየ። ሓደ ነገር ግን ተረዲኡ ኣሎ። ንጎይታ ትፈልጥ ደኣ ኮይንካ ናይ ካልቪን እምነት እመን፣ ናይ ኣርሜንያን እመን፣ ተጸዊዕካ ኢኻ። ኣይሰማዕኩምንን፣ ኣይሰማዕኩምንን። ናይ ካልቪን እምነት እየ ዝኣምን ይበል ወይ ናይ ኣርሜንያን እምነት ትኣምን እንድሕር ድሒንካ ኣለኻ ተጸዊዕካ። ኣሜን። ኣነ ከም ተጸዋዕኩ፣ ከምዚ ሓቂ ዘረባ ከምዚ 100 ካብ 100 ይኮንኩ እንዳኣምኑ። ድላይኩም በሉኒ፣ ተፈሲሐ ከይመስለኩም። ብናተይ ከም ዘይኮነ ፈልጥ እየ፣ ግን ምጽውዐይ ግን 1 ቢልዮን ፐርሰንት ኣምን እየ። ተኣምን ዲኻ? ገሊኡ፣ እዋ፣ ኣንታ ኣብ ገለ ቦታ ከምዚ ሓትት። ኣብዚ ከም ዘለኹም ክንዲ ምንታይ ሰባት ትፈልጡ ብሎም ንገሊኦም ኣብ ገለ ዓዲ እንድሕር ከይደ። ኣብዚ ብዚ ገዛ ከም ዘለኹም ክንዲ ምንታይ፣ ክንደይ ትኣምኑ ብሎም። እስኪ ኣብዚ ኣለኹ ብርግጽ ዝብል ኢዱ የርእየኒ ይብሎም እሞ፣ እስኪ ኣርእዩኒ፣ ኣብዚ ዘለኹም፣ እስኪ ኣብዚ ዘለኹም፣ እስኪ የርእዩኒ። እንተዘይኮይኑ ሓኪም ክጽውዓልኩም እየ። ዋ። ክንድቲ ኣብዚ ምህላውና ንፈልጦ፣ እረ ካብኡ ንላዕሊ ናይ ዘለኣለም ህይወት ከም ዘለኒ ይፈልጣን። ኢድኩም ኣልዕሉ ተድብለኩም መን መልዓለ? ርግጸኛ እየ ኣነ ናይ ዘለኣለም ህይወት ኣለኒ። ርግጸኛ እየ ናይ ዘለኣለም ቦታ ኣሎኒ። ከምኡ ዲኻ? ተጸዊዐ እየ። ዝጸውዓኒ እግዚኣብሔር እዩ። ናይ ኣርሜንያን በሎ፣ ናይ ካልቪን በሎ ተጸዊዕና ኢና። ስለዚ ኣብ ኤፌሶን እንታይ ኢሉ? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኢሉ ምዕራፍ 1 ይጅምር ዘሎ እዚ። ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ኣሜን፣ ኣሜን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን መዓስ መደበና? በልዎ በል፣ መዓስ ሓረየና? ስለዚ እዚ ከምቲ ዝብሎ ኢና ንወስዶ። እንተ ደኣ ውሽጥኻ ምድሓንካ ትፈልጥ ኮይንካ፣ ትፈልጥ ኮይንኪ፣ መዓስ ኢኻ ተሓሪኻ? ወይ ድምፅኹም ክውሕድ። ቅድሚ ምስራት ዓለም ኣዳም ኣይተፈጥረን፣ ዓለም ኣይተፈጥረትን። ቅድሚኡ ኣነ ተመሪፀ እየ፣ ተሓርየ እየ። ብናይ ኣርሚንያን በሎ ብናይ ካልቪን እሱ የድሰንኒ። እንታይ ክንከውን ከም ተሓርና ረእዩ። በቲ ፍቁር ብኡ ዝጸገወና ሓደ ንውዳሴ ክብሩ ክንጸጋኡ ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ኣታ ሓወይ፣ ኣታ ሓፍተይ ስምዕ እንዶ፣ ውሉድ እግዚኣብሔር ኢኻ። I'm sorry፣ እዚ ክዛረቦ ደሊ። እንታይ ደስ ይብለና እቲ ግዜ ክሪኦ ከለኹ፣ ኣጆኻ፣ ኣጆኻ፣ እዚ ክሓልፍ እዩ ድብለና ክንሰምዕ እንደሊ። እሱ ደኣ ደይ ናይዚ ምድሪ እዩ። ስለቲ ናይቲ ምድሪ ንምንታይ ኢና ልብናን ሓንጎልናን ሓሳብናን ሒዝዎ ዘሎ? ብዛዕባ እቲ ናይ ዘለኣለም ከሎ። ውሉድ ህያው እግዚኣብሔር እንድሕር ኮይነ፣ ካብኡ እኒአውሲ እንታይ የድልየኒ? ኢንፋክት ከም ክርስትያናት ኣብዛ ምድሪ ከለኹም መከራ ኣለኩም እዩ ድብል ቃል ኣምላኽ። ንሕና ግን ነቲ መከራ ይንደልዩ ኢና። ኣዒንትናን ሓሳብናን ክንሰምዖ ንደሊ ኤቭሪ ደይ። እንታይ ኢና ንደሊ? ክትጥሕስ ኢኻ፣ ክሓልፍ እዩ፣ ክትዓዊ ኢኻ። እቲ ምምላስና እዚ ተረዲኡና እንተ ድኸውን፣ ተጸዋዕናሉ ጽዋዓ ተዋሂቡና ዘሎ ፖዚሽን ኣብ ሰማያት ተባሪኽና ኢና። ውሉድ እግዚኣብሔር ኢና። እግዚኣብሔር ናይ ኩሉ ሰብ ኣቦ ኣይኮነን። ንኹሉ ፈጣሪኡ እዩ። ናይ ኩሉ ፈጣሪ እዩ። ኩሉ ሰብ ኣብ ዓለም ዘሎ ፈጣሪ እዩ። ውሉዱ ድኾኑ ግና እቶም ናቱ እዮም። ምክንያቱ ንሶም ወረስቱ እዮም። ምክንያቱ ንሳቶም ናይ ዘለኣለም ህይወት ኣለዎም። ከምዚ ኢሉ የቐሚጡ ኣብ ምዕራፍ 2። ክልተ መንገዲ ከም ዘሎ እዩ ዝዛረብ ቃል ኣምላኽ። እቲ ቅድም ትኸድዎ ድነበርኩም ኢሉ። ንስኻትኩም ቀደም፣ እዚ ምዕራፍ 2 ክጅምር ከሎ እዩ ኤፌሶን። ቀደም ከም ንብረት እዛ ዓለም እዚኣ ኢኹም ትመላለሱ ነርኩም። በየናይ ክኸይድ? ሓደ ንየማን ኣሎ፣ ሓደ ንጸጋም። የማን ጸጋም በሉ ለይበጃኹም። ንስኻትኩም ቀደም ከም ንብረት እዛ ዓለም፣ የማን ድዩ ጸጋም? ኣታ ኣለኹም ዲኹም? የማን ጸጋም ቀሊል እዩ እዚ። ንጸጋም ዝኸይድ ከም ምንታይ ይኸይድ? ከም ንብረት እዛ ዓለም እዚኣ እዩ ዝኸይድ። ብናይ ቅዲ እዛ ዓለም እዚኣ እዩ ዝኸይድ። ድሓርከ እዚ ናብ ዝኸይድ ብሓለቓ ስልጣናት ኣየር እዩ ዝመላለስ። በየናይ ዳይሬክሽን? የማን ድዩ ጸጋም? ኩሉ ድዩ ወይስ ፍርቁ? ወይ ድምፅኹም ኖ በልዋ ደኣ። ኩሉ ብፍቓድ እዚ መንፈስ እዩ ዝኸይድ። ዋ፣ እቲ ናይ ሞራል ዝኾነ ኸ፣ ኧረ ንሱ እውን ብኡ እዩ ዝኸይድ። እሞ ኣነ ደኣ ኣጋንንቲ መዓስ ሒዙ ንፈልጥ? ስድራይ እውን ኣጋንንቲ ይነበሮም፣ ኣይገድሰካን እዩ። ክነግረካ፣ በየናይ ኢኻ ትኸይድ ነርካ? ኣነ በዚ ኸይድ ነይረ። ናይ ስጋን ናይ ሓሳባት ድሌትን እናገበረ ኢኻ ድኸይድ። ናይ መን ሓሳብ? ናይ መን? ኣንታ ሓወይ፣ ሕጂ ደለና ጸገም ኣብዚ እንድዩ። ዋ። እቶም በዚ ድኸዱ ኸዓ ሕጂ እኮ ጸገምና ዳንኤል ብዛዕባ ይክዛረብ። በዚ እንዳኸድኩስ ከም ንብረት እዛ ዓለም እየ ድመላለስ። በዚ የማን እናኸድኩስ ናይ ስጋ፣ ናተይ ናይ ስጋ ድሌት እየ ድገብር። በዚ እናኸድኩስ ድሌተይ ክኸውን እየ ዝደሊ። I don't know ከመይ ኣለኹም። እቲ ክንመላለሰሉ ተጸዊዕናሉ ዘለና ጸዊዒ ኣሎ እንዶ? ኣሎ ሓቀይ? ብሚእታዊ ዶ ክንዛረብ? ከምዚ ዝብል ቃል ኣምላኽ። ንእግዚኣብሔር ኣምላኽ ብምሉእ፣ በሉለይ፣ ብምሉእ ልብኻን፣ ብምሉእ ሓሳብካን፣ ብምሉእ ነፍስኻን፣ ብምሉእ ሓይልኻን፣ ኣርባዕተ እየን ክንብለን። በሉ ምሳይ። ሓደ፣ ክልተ፣ ሰለስተ። ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ነፍስኻ፣ ብምሉእ ሓይልኻ እንታይ ግበሮ? ኣፍቅሮ። ብኡ እንድሕር ከይድካ፣ እዚ እንተኾይኑ፣ ብምሉእ ኢኻ ትመላለስ። እንተ ደኣ ኣእምሮኻ፣ እንተ ደኣ ልብኻ፣ እንተ ደኣ ነፍስኻ፣ እንተ ደኣ ሓይልኻ ብምሉእ ኣፍቂርካዮ፣ ምምላስና ብምሉእ ንመን ይኸውን? ናብዚ ይኮንና ንኸይድ፣ ከምቶም ናብዚ ዝኸዱ ይኮንና ንኸይድ። እቲ በቲ ንኸይድ ዘሎ ስንካ ብምሉእ ልቡ፣ ብምሉእ ሓሳቡ፣ ብምሉእ ሓይሉ፣ ብምሉእ ነፍሱ ንእግዚኣብሔር እዩ ዝመላለስ። ንኸምኡ ኢና ተፀዊዕና። I don't know። ብፐርሰንት ከቐምጦ፣ ካብ 100 ዘለና ግዜ፣ ካብ 100 ዘለና ሓንጎልና ክንደይ ብዛዕባ እዚ ሰማያዊ ነገር፣ ብዛዕባ ፍቓድ ኣምላኽ ንሓስብ? ስትሬት እግዚኣብሔር ከም ዝብለና፣ "ተፍቅረኒ ኢኻ? ብምሉእ ሓሳብካ ኢኻ ተፍቅረኒ? እምበር ካብ ሓሳብካ መዓስ ኢኻ ንዓይ? ክንደይ ካብ 100 ኢኻ ትሓስብ ብዛዕባ ናይ እግዚኣብሔር ነገር?" ብምሉእ ሓይልኻ ማለት በቲ ዘሎካ ሓይሊ ኩሉ ነቲ እግዚኣብሔር ክትመላለሰሉ ዝፀዋዕካ ክትነብር ከመይ ዓይነት በረኸት እዩ። ምክንያቱ ኣፀዋዕና ርኢና ኣለና። ነቲ ዝፀዋዕናዮ ብቑዕ ዝኾነ ናብራ ምምልላስ የድልየና። እንታይ ትገብር ኣለኻ? እንታይ ይገብር ኣለኹ? ካብቶም ብስጋ ድሌቶምን ካብ ናይ ሓሳባቶም ከም ድላዮም ዝኸዱንሲ ኣበይ ንፍለ? ከናእስ ኢለ ኣይኮንኩን፣ ግን እታ ትርዳእ እንደላታ ምምላስ እዚኣ እያ። ሓንሳብ ጠጠው ክንበልባ ጽቡቕ እዩ ኣሕዋተይ። እወ ክርስትያናት ኢና፣ ውሉድ ኣምላኽ ኢና። እሞ እንታይ ንገብር ኣሎና? ብምሉእ ልብኻ ደፈትኻዮ፣ ልቢ ናይ ኢሞሽን፣ ናይ ስምዒት እዩ ሓቀይ። ንመን መሲልኩም ኣነ ፈቲና ንፈልጥ ክነግረኩም ምእንቲ ክርድኣና ኢለ። ደቅና ምስ ተወልዱ ኣብዚኣ እዮም ደኣቱ። ሓቀይ ደ? እንታይ ደኣ ስቕ ኢልኩም ፈሲስኩም? ደይወለድኩ፣ ኣነ ኸዓ ልዕሊኡ ገሊኦም እንታይ ኢሎም? "ኣይወለድናን ገና፣ ሓቁኹም ደይወለድኩም።" ኣነ ኸዓ ብዛዕባ ደቂ ደቂ ክዛረብ ሓሲበ ነይረ። ደቂ ደቂ እሞ ኣብዚ ጥራይ ይኾኑ እንደኣቱ ከምቲ ዝሰምዖ። ዝያዳ ኣብ ውሽጢ እዮም ደኣቱ። ብዛዕባ ደቂ ደቆም ጥራይ እዮም ዝዛረቡኻ። ምኽንያቱ እንታይ መሊኡ ኣሎ ልቢ? መሊኡ ኣሎ። ብዛዕባ ውላድካ ሓቂ ዘረባ፣ ፍረይ ምስ ተወልደት ብዛዕባ ፍረይ ካልኦት ኣጽሚሞም ስለ ዝነበሩ፣ ብዛዕባ ደቆም ኣጽሚሞምና ስለ ዝነበሩ፣ ፕላን ገይረ እየ ኣነ። በቃ ብዛዕባ ፍረይ ኣይዛረብን እየ ኢለ እምበር፣ ውሽጠይ ክዛረቦ ዝደሊ ብዛዕባ ፍረይ ጥራይ እዩ። ምኽንያቱ እንታይ ኮይነ እየ? ኣፍቂረ እየ። ሓንጎልካ ምስ መልአ፣ እቲ ትሓስቦ ብምሉእ ብዛዕባኡ ኢኻ ድቃስ ትስእን። ሓደ ድሕሪ ሓደ ይመጸልካ፣ ምኽንያቱ እሱ ኢኻ ትሓስብ። ወፂኻ ሲን ብዛዕባኡ ኢኻ ትሓስብ። ማይ ጉድነስ፣ እምበር ዶ ንሓስብ ኣሎና ኢና ብዛዕባ መንፈሳዊ ነገር? እምበር ዶ ኣብ ልብና ኸ ኣሎና እዩ እቲ ድነድድ ፍቕሪ? ኣብቲ መጀመርያ ጎይታ ምስ ተቐበልና ኣሎ። ከም ገለ እናበለት እናሓቐቐት፣ እንዳሓቐቐት ትኸይድ። ከባራትዓኩም እምበር ንታሕቲ ክወቕሰኩም ኣይኮንኩን። ተጸዊዕናሉ ዘለና ጽዋዕ ዓብዪ እዩ። እግዚኣብሔር እዩ ጸዊዑና። እንታይ ክንከውን? ውሉዱ ክንከውን ጸዊዑና። ብሰማያዊ ጽዋዓ ተጸዊዕኩም ይብል። በቲ ቅዱስ ጽዋዓ ይብሎ። ተጸዊዕና ኣለና ብዓብዪ ጽዋዓ። ግና ናብራና ክሪኦ ከለኹ ግና ሓቂ ዘረባ ብፍቓድና ንኸይድ፣ ከም ድላይና ንኸይድ ዘለና እምበር፣ ንእሽተይ ነገር ንጎይታ ተጌርና ነዚ መንፈሳዊ ነገር ከምዚ ዓብዪ ዝገበርና ይመስለና። እቲ ጉልበትካ ግን ሓቂ ዘረባ ብምሉእ ሓይልኻ ንእግዚኣብሔር ኣፍቅሮ፣ ንዕኡ ድማ ኣኽብሮ ጽሑፍ እዩ። እናደኸምና ክንከይድ ኢና፣ ሓቀይ ደ? ዕድመ እናደፋእካ ክትከይድ ከለኻ፣ ኣነ ቅድሚ 5 ዓመት ዝነበርኩዎን ሕጂ በበይኑ እዩ። ወላ ኣካይዳኻ ይድቕየር። ወላ ቅንዕ ምባል ትስእን፣ ከይተረዳእካ ትጉብጥ። ሸፈፍ ሸፈፍ ኢኻ ትብል። I mean this። ድቃስ ድቃስ እዩ ድብለካ። መንእሰይ ከለኻ ግና ንጎይታ ትገብሮ ነገር እንድሕር ኣሎካ፣ ድሓር ኣይጣዓስን ኢኻ ሓወይ። ምኽንያቱ ነቲ ትጸዋዕካሉ ጽዋዕ ትመላለስ፣ ሙሉእ ሓይልኻ ትህቦ። ክትደክም ከለኻ እውን ሙሉእ ሓይልኻ ትህቦ። እግዚኣብሔር ይመስገን። ሎሚ እንተንውስን፣ እወ፣ ካብቲ ኣውፂኻ ናብዚ የማን ወሲድካኒ፣ ናብራይ ህይወተይ ድማ ከምቲ ናይ ጸጋም ዘይኮነስ፣ ብፍቓድ ርእሰይ ዘይኮነስ፣ ከም ንብረት ዝዓለም እዚኣ ዘይኮነስ፣ ኖ፣ ንዓኻ ዘኽብር ብምሉእ ክህበካ ህይወተይ። ነቲ ተጸዋዕኩምሉ ጽዋዓ፣ ብቑዓት ኮይንኩም ብቑዕ ዝብል ቃል ምስቲ ተጸዋዕካሉ ዝማጣጠን ናብራ ማለት እዩ። ሎሚ ብሓቂ ዝውስን ሰብ ተድህሉ ከመይ ደስ ይብለኒ። ከምታ ዘላታ ሲ እዚኣ ህይወተይ ብምሉእ ክበካ እየ። ልብናን ቀልብናን ሒዝዎ ዘሎ ናይ ኣሜሪካ ናብራ እዩ። ልብናን ቀልብናን ሒዝዎ ዘሎ ገንዘብ ዝበሃል ጉዳይ እዩ። ልብናን ቀልብናን ሒዝዎ ዘሎ ውድድር እዩ። ልብናን ቀልብናን ሒዝዎ ዘሎ ዘይጠቅም ናይ ባእሲ ሻራ ኣብ ማእኸል ዘሎ እዩ። ንኹሉ ጉሕፍ ኣቢልካ፣ ብምሉእ ጉሕፍ ኣቢልካ ኣነ ከምቲ ቅድም ንስጋ ሓሳብን ድሌትን ዝመላለሱ ዘይኮንኩስ 100 ካብ 100 ሓይለይ፣ 100 ካብ 100 ልበይ፣ 100 ካብ 100 ሓሳባተይ ንዓኻ ክኸውን እግዚኣብሔር ኣምላኽ። ንዕምት፣ ኣዒንትና ዓሚትና ክንጽሊ ኢና። ኩሉ ሰብ ዓይንቱ ዓምት። ብሓቂ እየ ዝብለኩም፣ ኣብ ቅድሚ ኣምላኽ ሎሚ ኣካይዳይ እዚ ዓመት እዚ ጀሚሩ ክቕየር እደሊ እየ ዝብል ሰብ ጥራይ ይተስእ። ኣነ I give you my life ክብል ዝደሊ ኣማኒ እየ፣ ድሒነ እየ፣ ግና ብምሉእ ንዓኻ። ልበይ ሓሳበይ ንስኻ ጥራይ ክትገዝኦ፣ ጉልበተይ ንስኻ ጥራይ ክትገዝኦ ኣነ እህበካ ኣለኹ ዝብል ሰብ ጥራይ ተጠው ይበል። It's a commitment. It's a commitment ኣብ ቅድሚ ኣምላኽ። እግዚኣብሔር ይባረኽ። ክገብር ንዓኻ ጎይታ፣ ከም ሓሳበይ ዘይኮነስ ከም ሓሳብካ ክኸይድ። እግዚኣብሔር ይባረኽ። ብቑዓት ኮይንና ክንመላለስ። እግዚኣብሔር ይባረኽ። ብቑዓት ኮይንና ክንመላለስ። ሃሌሉያ። ኣዒንቶም ዓሚትኩም ስለቶም ጠጠው ኢሎም ዘለዉ ጸልዩ። እግዚኣብሔር ኣምላኽ ክረድኦም፣ በቃ ኣብቲ ውሳኔኦም እግዚኣብሔር ክረድእ፣ እግዚኣብሔር ክረድኦም። ኣሜን፣ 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 ኣሜን። ጸልዩ፣ ጸልዩ፣ ሃብዎ። እዚ ነገር እዚ ንዓኻ ህበካ ኣለኹ ጎይታ። እዚ ነገር እዚ ንስኻ ተቐበል ጎይታ። ብኸምዚ ከገልግለካ ድሕሪ ሕጂ ጎይታ፣ ከምዚ ክገብረልካ ጎይታ፣ ህይወተይ ንዓኻ ክህበካ ጎይታ፣ ሓይለይ ክህበካ ጎይታ። ንስኻ ጥራይ ክትከብረሉ ንዓኻ ነይረ ካብዛ ምድሪ ክሓልፍ። እግዚኣብሔር ይባረኽ። ንዓኻ ኣገልጊለ፣ ንዓኻ ኮይነ፣ ነቲ ተጸዋዕኩሉ ጽዋዕ ብቑዕ ዝኾነ ናብራ ተመላሊሰ ካብዛ ምድሪ ክሓልፍ። እግዚኣብሔር ይባረኽ። ሎሚ ኣለና፣ ጽባሕ የለናን። ሎሚ ኣለና፣ ጽባሕ የለናን። ኣሕዋተይ ኣይንዓሹ። ገንዘብ ኣይጠቅም፣ ገለ ይጠቅም፣ ኩሉ ሒዙ ክኸይድ፣ ኩሉ ዝነድድ እዩ። ኣሜን። እስኪ ድምፅኹም ዓው ኣቢልኩም ጸልዩ፣ ጸልዩ። 2 ደቂቕ፣ 3 ደቂቕ ንጸሊ። እግዚኣብሔር ኣምላኸይ እህበካ ኣለኹ ኢልኩም ንገብሩ። እግዚኣብሔር ኣምላኸይ እህበካ ኣለኹ። እግዚኣብሔር ኣምላኸይ እህበካ ኣለኹ። መስግነካ ኣሎና፣ ንመስግነካ ኣሎና እግዚኣብሔር ኣምላኽ ስለ ዝሃብካና ቃል። ትዛረበና ክትሰርሕ ስለ ዝደለኻ እዩ። ትዛረበና ሓይሊ ከተዕጥቀና ስለ ዝደለኻ እዩ። ትዛረበና ክትልውጠና ስለ ዝደለኻ እዩ እሞ ነመስግነካ ኣሎና። ብሓይልና ኣይኮነን፣ ብክእለትና ኣይኮነን፣ ብጸጋኻን ብመንፈስካን ጥራይ እዩ እሞ ነመስግነካ ኣሎና። እግዚኣብሔር ብሩኽ። ድኹማት ኢና፣ ድኻምና ስለ ትፈልጥ ነመስግነካ ኣሎና። ዘይንረብሕ ምዃንና ስለ ትፈልጥ ነመስግነካ ኣሎና። ኣብዛ ምድሪ እዚኣ ጎይታየ፣ እዞም ጠጠው ኢሎም ዘለዉ ኣሕዋተይ ንዓኻ ነይሮም ኣገልጊሎም ክሓልፉ ልምነካ ኣለኹ። ኣብ ህይወቶም ለውጢ ክኸውን ካብዛ መዓልቲ እዚኣ፣ ኣብ ህይወቶም ለውጢ ክኸውን፣ ሓድሽ ምምልላስ ክኸውን እጽሊ ኣለኹ። ለውጢ እግዚኣብሔር ኣምላኸየ፣ ትርጉም ዘለዎ ጠጠው ምባል ክኾነሎም እግዚኣብሔር ኣምላኽ ልምነካ ኣለኹ። ሓይሊ መንፈስ ቅዱስ ኣብ ልዕሊኦም ክዓዝዝ እጽሊ ኣለኹ። ብሓይሊ ክወፁ፣ ብሓይሊ ክኣትዉ እግዚኣብሔር ኣምላኸየ፣ ኣእምሮኦም ክትሕድስ፣ ሓይሎም ክትሕድስ፣ ውሽጦም ክትሕግዝ፣ ልቦም ክትሕድስ ንልምነካ ኣሎና። እግዚኣብሔር ልዑል፣ እግዚኣብሔር ሓያል፣ ነመስግነካ ኣሎና። ክብርን ምስጋናን ንዘለኣለም ንዓኻ ይኹን። ተዓዪ ኣምላኽ፣ ትሰርሕ ኣምላኽ ስለ ዝኾንካ፣ ኣባና ትሰርሖ ንስኻ ጥራይ ኢኻ፣ ንስኻ ጥራይ ኢኻ። ሎሚ ግን ፈቒድናልካ ኣሎና። ህይወትና ንህበካ ኣሎና። ልብና ንህበካ ኣሎና። ሓሳብና ንህበካ ኣሎና። ሓይልና ንህበካ ኣሎና። ማንም ካልእ ኣይግዝኣዮ፣ እስኻ ጥራይ ግዝኣዮ። ብኢየሱስ ክርስቶስ ህያውን ቅዱስን ስም ኣሜን፣ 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 ኣሜን።